እዚ ሬድዮ ድምፂ ኣሜሪካ እዩ። ሬድዮ ድምፂ ኣሜሪካ ብ22 ብ25 ብ31 ሜትር ባንድ ከምኡን ሬድዮ ብቴሌቪዥን ከዓ ብኢትዮሳት ኣብ ፌስቡክን ዩቲዩብን ምሸት ካብ 4 ፈርቃን ወይ ከዓ ካብ 10 ሳብ 10 ፈርቃን ዝመሓላለፍ መደብ ጀሚሩ። دحين مسخن كرا سمعتنا لومي حاموس كلت تحساس كلتشن 21 ويكا 23 حدار كلتشن 14 عام تمرتيم مدبنا بزينا كجمري دحر زينا ها ابزي اب امريكا ترايزلو حدش فلقي كوفيد 19 اوميكرون بزملكت امريكا تبو ملاش كم اون مسدات انس بزملكت ابز اب امريكا زلو زتفلالي الرايان زملكتو صبصبات بسعاب قدب قربيهم سرع مدبنا ها من اسياتيم اب كتما اخسومن كم اون ابزي اب واشنطن ዲሲን ዝተገብሩ ናይ ተጋሩ ኤግዚቢሽን ወይ ከዓ ናይ ምርኢታት ዝምልከቱ ኮኾንዮም ንኹሉም ሰላም ሲኹም ድላዋትና ተከታተሉ ዝዕድመኩም ምን ያፈወርቄ ዜና ከነቀድም ኢና እምበር ካብ በትረ ስልጣን كمان سكم كبراتنا زر زينا خنسمعكم حوارات هاجرات بزريع عالم بالسنكي زتفعلي قلولاوات الدخنات قجتن صعبين كوفيد 19 نزساقيو 183 مليون هزبتات نمحقات زخلو 41 بليون دولار تمحصينو بمسارة سبب السلطان حبرات هاجرات 374 مليون هزبتات استفلالي هاجرات نعمتا تصبيت رديتن حالوازر اليومن كم زخونو تقيسو التحباباري هصوص رديت حبرات هاجرات مارتين غريفز كاندي مباقسي ازوم ستتقصو صقامات ننوح جزيز زلقو وقات بوليتيكاوي زي مرقاقا قطباوي ودكت حماق كونتات ايرن لبدا كوفيد 19 كم زخونو قاليصوم أصعبهم There are 45 million people at risk of famine worldwide. 1% بدرجة عالم 45 مليون هزبتات نتميت تقاليعهم اللو حدا ميتاوي كفال ود آدم تفناقيلو يركب دك أنستيون أوالدن محر قداس زغنالو جزئنا آتنا لعلو كلو سلاموان سبات يوم يساقي زلو يبلو نصم حكيو رديت نهيوت يدهن جن نباري فتح يمتسن زبالو اتم بعال سلطان حورات هاجرات سبعو رديت معبالة نزر رقاقص الدقف ايتكوون إلهم يغسلو. And we see in many countries, Afghanistan is just one most recent example. Humanitarian assistance. بزحات هاجرات رينا يوينا نابنت أفغانستان سبعو رديتن نتساقم هزبي أفغانستان فتح يركب اللو من هزبي نمرقاق تمر راسي مقدي ايكونن اب إثيوبيا بسنك وقز تفتر زحزن نقر تنقو نزحلفو 4 عامتات زتمزقبو معبالتات مشير شاروم ايو بالو مارتين غريفز نسوم بزربوهم اب إثيوبيا استفتر قلولاو بمنصر هصوص حاجز حدغنيا مازن حيزو كمزلو تقسو اب كللات امحاره عفارن تግራይን 9 مليون هزبي حصرت مغبي اغوانيفو كمزلو حبيروم كاب مونغوم 5 مليون هزب تግራይን كبيد صقم امغاغبا تقاليعو 400,000 دما اب تقاطميت يزركب يبل اتزينا زي كمزيل كله بروجرام مغبا عالم رديت زصعنا 4 ماكاين اب مقله 5 اتوا غليصو كاب 25 حدار ننزل على 150 ناي صعنت ماكاين اب مقله 5 بصحه لطلب 5.2 مليون هزبين مملاء علتاوي وحز ماكاين كمزل بروجرام مغبا عالم افليطلو بسنك قجتن صقم متحلالة في فقادن رديز صعنا ماكاين ناستا تحادو ورحي نبغل آياتوان قنين اب كل الامحارة كساميت الشح هزوي ابدسين كومبولتشان رديت كم استقبله كساب زغصر كل التسومنات نلعلي 450 شح هزوي كم زركبولهم افليت الله بروجرام مقبع عالم اب إثيوبيا زلو صراحتي بسنك سئنت سلام عن كفكف ام متحللاف ماكاينن نفرتن كمون بحسرة ندادن جنزبن تعناقيفو كم زلو غاليصيو اب سميناو إثيوبيا لعلي 67 شح مترك طن كزون اخلي كم زلو زحبر بروجرام مقبع عالم ازمتن اخلزي ن 3.7 مليون هزبي نخلت تورحي زغلب ايو يبل اب إثيوبيا زلو كلاي بركه ابيات تمرتي نكل التسومن تعاصيم
ተማሃሮን መማህራንን ናብ ውግእ ንዝወፍሩ ማሕበራውን ቁጠባውን አገልግሎት ንኽልግሱ ከም ዝተወሰነ ዝመጸና ዜና ሓቢሩ ሚኒስትር ትምህርቲ ኢትዮጵያ ብመሰረት ሎሚ ዝሃቦ መግለጺ ምስ ክልላውን ከተማን መምሕዳራት ብመሰረት ዝተኻየደ ምይጥ ካብ 27 ሕዳር ክሳብ 3 ታሕሳስ ብደረጃ ሃገር ካልኣይ ብርኪ ኣብያት ትምህርቲ ንክዕጸዋን ተማሃሮን መማህራንን ኣብ ዝተፈላለዩ አገልግሎታት ንክዋፈሩ ከም ዝተወሰነ ሚኒስትር ትምህርቲ እቲ ሃገር ዶክተር ብርሃኑ ነጋ ገሊጾም እዚ ከምዚ ኢሉ ከሎ ካብ ክልል ትግራይ ወጻኢ ኣብ ክልል ኣምሓራ ውግእ ኣብ ዝተጋፍሐሎም ከባቢታት ልዕሊ 1600 ኣብያተ ትምህርቲ ከም ዝተጎድኡን ልዕሊ 1.2 ሚልዮን ተማሃሮ ካብ ትምህርቲ ከም ዝበኸሩ ሚኒስትር ዴታ ዶክተር ሳሙኤል ክፍለ ገሊጾም ኣብ ሰሜን ኢትዮጵያ ልዕሊ 1 ዓመት ዝቐጸለን ኣብ እዋን ዝገደዶን ግጭት ብዘይካ ትካላት ትምህርቲ ከቢድ ሰብኣዊ ቅልውላው ከም ዘስዓበ ብሰንኪ ውግእ ሓገዝ ዘድልዮም ሰባት ልዕሊ 9.5 ሚልዮን ህዝቢ ከም ዝበጽሐ ሕቡራት ሃገራት ምግላጹ ዝዝከር እዩ ይብል ኬነዲ ኣባተ ቀዳማይ ሚኒስትር ኣብይ ኣሕመድ ንዳያስፖራ ኢትዮጵያውያን ናብ ዓዶም ንኽምለሱ ብማሕበራዊ ሚድያ ጻውዒት ከም ዘቕረቡሎም ተፈሊጡ ክሳብ ልደት 1 ሚልዮን ኢትዮጵያውያን ትውልደ ኢትዮጵያውያንን ፈተውቲ ኢትዮጵያውያንን ናብ ኢትዮጵያ ንኽኣቱ ከም ዝጸውዑ እውን ዝመጸና ዜና ጠቒሱ እዚ መጸዋዕታ እዚ ከም ዝሓለፈ ንቪኦኤ ዝገለጻ ሓላፊት ፕረስ ቤት ጽሕፈት ቀዳማይ ሚኒስትር ዝኾነ ቢለኔ ስዩም እየን ይብል ሪፖርተርና እስክንድር ፍሬው ዝለኣኾ ሪፖርት ኮሚቴ ጉዳያት ወጻኢ ባይቶ ኣሜሪካ ንኣፍሪካ ዝምልከት ኣኼባ ኣካይዱ እቲ ኮሚቴ ወጻኢ ዝምድናታት ትማል ረቡዕ ኣብ ዝተጋበአሉ እዋን ንጉዳያት ኣፍሪካ ዝምልከት በበይኖም ኣርእስታት ደኣ የልዕል እምበር ጉዳይ ቀርኒ ኣፍሪካ ካብቶም ኣተኩሮ ዝተገብረሎም ኣርእስታት ሓደ ነይሩ ሶማልያ ዝመወቀለንን ተወካሊት ሚኒሶታ ዝኾናን ኤልሃን ኦማር ሓንቲ ካብቶም ንጉዳይ እቲ ዞባ ኣመልኪተን ዝሓተታን ጻውዒት ዘቕረባን እየን ነይረን ቀዳማይ ሕቶ ኢልሃን ናብ ኢትዮጵያ ተፈጺሙ ዝተባህለ ጥሕሰት ሰብኣዊ መሰላት ዝምልከት ውፅኢት መጽናዕቱን ዝቐርበሉ መዓስ እዩ ዝብል ነይሩ ብበዓልቲ ስልጣን ሚኒስትር ወጻኢ ኣሜሪካ ዝኾና ንኤልሃን ኦማር ዝተውሃቦ መልሲ ነቲ ግጭት ንምዕራፍ ብዲፕሎማስያዊ ኣገባብ ምስ ዝምልከቶም ኣካላት ይስራሕ ኣሎ ዝብል ነይሩ ቀዳምነታት ናይቲ ኮሚቴ ነቲ ዝፍጸም ዘሎ ግፍዕን መቕተልትን ብህጹጽ ደው ዝብለሉ መገዲ ምንዳይ ምዃኑ ጸሓፊት እቲ ኮሚቴ ሞሊ ፊ ሓቢረን ስለዚ ከዓ ይብላ ሞሊ እቲ ኮሚቴ ውፅኢት ገምጋሙ ግዜን ዕድልን ንምሃብ ንደገ ከየውፅኦ ብውሽጢ ክሰርሕ ከም ዝወሰነ ሓቢረን ኮይኑ ግን እቲ ኮሚቴ ደቂቕ መጽናዕቱ ከም ዘካየደን ገና እውን የካይድ ምህላውን ጠቒሰን ሞሊፊ ወሲኸን ነቲ ዘሎ ግጭት ዘጋድድ ዘሎ ናይ ማሕበራዊ መራኸብታት ንጽልኢ ዝዕድም ምቅላሕ ጽሑፋት ብሕልፊ ድማ ኣብ ደገ ዝነብሩ ተወላዲ ኢትዮጵያን ኣካል መንግስቲ ኢትዮጵያን ደው ክብል እቲ ኮሚቴ ከም ዝተዘራረበሉ ጠቒሰን ኣባል ቤት ምኽሪ ዩናይትድ ስቴትስ ኢልሃን ኦመር ከም ሕብራት ዓረብ ኤሚሬትን ኢራን ቱርክን ቻይናን ዝኣመሰለ ሃገራት ብቐጻሊ ንመንግስቲ ኢትዮጵያ ድሮንን ካልኦት ኣጽዋርን የዕጥቕኦ ከም ዘለዋ ጸብጻባት ስለ ዘሎ እገዳ ኣጽዋር ክንገብር ግዜኡ ዶ ኣይኮነን ነተን መሓዙትና ዝኾነ ሃገራት ንመንግስቲ ኣብይ ኣሕመድ ምዕጣቕ ከቋርጽዎኸ ክንነግሮም ግዜኡ ዶ ኣይኮነን ዝብል ሕቶ እውን ኣልዒለን ነይረን በዓልቲ ስልጣን ሚኒስትር ወጻኢ ዩናይትድ ስቴትስ ዝሃቦ መልሲ እገዳ ኣጽዋር ሓደ ካብቲ ንባይቶ ጸጥታ ሕቡራት ሃገራት ሓዊስካ ዘዘራርብ ዘሎ ኣርእስቲ ምዃኑ ገሊጸን ብኤልሃን ኦመር ዝተላዕሉ ካልኦት ጉዳያት ብሰንኪቲ ኩናት ንዝሰፍሐ ግፍዕን ሓደገኛ ጉዕዞን ዝተሳጥሑ ስደተኛታት ናብ ሶማልያ ዝረአ ዘሎ ምድንጓይ ምርጫ ከምኡውን ኣብ ሱዳን ዝተኻየደ ወተሃደራዊ ዕልዋ መንግስትን ተራ ሕቡራት መንግስታት ኣሜሪካን ኣብዚ ጉዳይ ከመይ ምዃኑን ምሕታት ዝብሉ ይርከብዎም ሩስያ ንኡክራይን ከይትወራ ንሩስያዊ መዝንኦም ዘጠንቅቖም ሚኒስትር ወጻኢ ኣሜሪካ አንቶኒ ብሊንከን ኣብ ክንዱ ነቲ ግጭት ዲፕሎማስያዊ ፍታሕ ንኽተናድየሉ ጸዊዖም ንሚኒስትር ወጻኢ ሩስያ ሰርጌይ ላቭሮቭ ኣብ ስቶክሆልም ስዊድን ዝረኸቡ አንቶኒ ብሊንከን ሩስያ ኣብ ልዕሊ ኡክራይን ንትፍጽሞ ጥቕዓት ግብረ መልሲ ከም እትበሉ ኣጠንቅቖም ኣለዉ ሩስያ እንታይ ክስዕብ ከም ዝኽእል ዘለዉ ኣማራጽታት ጽቡቕ ጌራ ትፈልጦም እያ ነቲ ዘሎ ሻቕሎት ኣልዒልና ዘቲናሉ ኢና ሓድሽ ወተሃደራዊ ወራር ብሩስያ ንኡክራይን ንምህዋኽ ትገብሮ ዘላ ተግባራት ከም ዝተጠቕሱ እውን አንቶኒ ብሊንከን ሓቢሮም ድሕሪ ዝኹሉ ስራሕቲ ሩስያ ንምፍጣጥ ትመርጽ እንተኾይና ከቢድ ሳዕቤን ክህልዎ እዩ ኢሎም አንቶኒ ብሊንከን ወሃቢ ቃል ክሬምሊን ወይ ከዓ ቤተ መንግስቲ ሩስያ ብወገኑ ኡክራይን ኣብ ሓባራዊ ዶብ ትገብሮ ዘላ ዓማፅን
እናወሰኸ ይመጽእ ዘሎ ምትኩታኹን ናብ ግጭት ከምርሕ ከም ዝኽእል ጠቒሱ ኣሎ። ዜና ተፈጺሙ ዜና ኢና ክንከታተል ጸኒሕና። እዚ ካብ ዋሽንግተን ዲሲ ዝፍነ ዘሎ ሬድዮ ድምፂ ኣሜሪካ እዩ። ናብ ዝቕጽል ጸብጻብና ክንሓልፍ ኣብዚ ኣብ ኣሜሪካ ፈላማይ ሓድሽ ፈልቂ ኮሮና ቫይረስ ኦምኒኮርን ኣብ ዝተረኣየሉ ፕሬዚደንት ጆ ባይደን ሎም መዓልቲ ሓሙስ ሓድሽ ገደባት ክገብሩ እዮም። ናብ ኣሜሪካ ዝኣትዉ ዓለም ለኸ ገየሽቲ ጥቡቕ ምርመራ ክገብሩን ክታበት ክወስዱን እውን ክደፍኡ እዮም። ክሪስ ሃንስ ንዝለኣኸ ጸብጻብ ገብረ መድህን ከቕርቦ እዩ። ናይ ኣሜሪካ ፕሬዚዳንት ጆ ባይደን ሎማዓንቲ ሓሙስ ናብ ኣሜሪካ ዝኣትዉ ዓለም ለኸ ተጓዓዝቲ ጥቡቕ ምርመራታት ኮሮና ቫይረስ ከካይዱ ብነፈርቲ ብባቡርን ኣውቶቡሳትን ዝጓዓዙ ናይ ኣፍንጫን ኣፍን መሸፈኒ ማስክ ክገብሩ ኣብቶም ዝቕጽሉ ኣዋርሕ ሚልዮናት ክታበታት ኮቪድ-19 ንካልኦት ሃገራት ምቕራብን ዕላዊ ክገብሩ እዮም። ባይደን መምሕዳሮም ኮቪድ-19 ብዝምልከት ዝሓዘ መደብ ኣብ ሃገራዊ ናይ ጥዕና ኢንስቲትዩት ኣብ ዝካየድ ስነ ስርዓት ክገልጹ ትጽቢት ይግበር። ፈላማይ ሓድሽ ጭጋረት ወይ ቫርያንት ኣብ ዝተረኸበሉን ናይ ቁሪ ኣዋርሕ ዊንተር ይኣቱ ኣብ ዘለሉን እዋን እዮም ነዚ ዝገልጹ ዘለዉ። ቅድሚ ናይ ባይደን መደረ ዋይት ሃውስ ኣብ ዘውፅኦ መግለጺ ተጓዓዝቲ ቅድሚ ናብ ኣሜሪካ ምምጽኦም ካብ ኮቪድ-19 ነፃ ምዃኖም ቅድሚ ሓደ መዓልቲ ክምርመሩ ኣለዎም ይብል። ቅድሚ ሎሚ 3 መዓልታት ነይሩ። እቲ ሕጊ ንኣሜሪካውያንን ወጻእተኛታትን ሓደ እዩ። ኣብ ህዝባዊ መጓዓዝያ ኣስገዳድ ምሽፋን ማስክ 18 ጥሪ 2022 ኣቆጻጽራ ፈረንጂ ከብቅዕ ነይርዎ። ሕዚ ክሳብ መጋቢት ክናዋሕ ትጽቢት ይግበር። መግለፂ ዋይት ሃውስ ከም ዝሓበሮ መምሕዳር ባይደን ኣብቶም ዝቕጽሉ 100 መዓልታት ተወሳኺ 200 ሚልዮን መጠን ወይ ዶዛት ክታበት ከቕርብ እዩ። ኣብ ኣሜሪካ ሰባት መሐየሊ ወይ ድማ ቡስተር ኮቪድ-19 ክወስዱ ንሰባት ናይ ምትብባዕ ጻዕርታት ክካየዱ እዮም። ናይ ውልቂ ናይ ጥዕና ኢንሹራንስ ዘለዎም ነፃ ናይ መመርመሪ ናውቲ ናብ ገዛውቲ ክቐርበሎም ምግባር ካሊእ ትልሚ ናይቲ ምምሕዳር እዩ። ናይቲ ሃገር ላዕለዋይ ክኢላ ተመሓላለፍቲ ሕማማትን ኣማኻሪ ፕሬዚዳንት ባይደንን ዶክተር አንቶኒ ፋውቺ ትማል ረቡዕ ኣብ ዋይት ሃውስ ኣብ ዝሃብዎ ጋዜጣዊ መግለጺ መሐየሊ ሓዊሱ ሰባት ክታበት ክወስዱ ኣለዎም ኢሎም። ኣብ ኣሜሪካ ክታበት ኮቪድ-19 ክወስዱ ዝኽእሉ ግን ድማ ዘይወሰዱ 60 ሚልዮን ሰባት ኣለዉ። ምውሳድ መሐየሊ ወይ ድማ ቡስተር ብኦሚክሮን ዝተተሓዘ ሰብ ካብ ከቢድ ሕማም ክከላኸለሉ ከም ዝኽእል ዘእምን ምኽንያት ኣሎ ኢሎም። ብኦሚክሮን ጭጋረት ዝተተሓዘ ፈላማይ ሰብ ትማል ረቡዕ ኣብ ክፍለ ግዝኣት ካሊፎርኒያ ከም ዝተረኽበ ሰበስልጣን ጥዕና ኣሜሪካ ኣፍሊጦም ኣለዉ። እቲ ሰብ 22 ሕዳር 2021 ኣቆጻጽራ ፈረንጂ ካብ ደቡብ አፍሪካ ዝኣተወ ምዃኑን ሶኒ ብምርመራ ምርግጋጹን ፋውቺ ወሲኾም ገሊጾም። ቅልል ዝበለ ምልክታት ኮሮና ቫይረስ ከም ዘለዎን ዓርሰ ውሸባ ብምግባር ኩነታቱ ይመሓየሽ ከም ዘሎን ወሲኾም ሓቢሮም። እቲ ሓድሽ ጭጋረት ኣብ ኣሜሪካ ሓዊሱ ኣብ 24 ሃገራት ተራእዩሎ። ኣሜሪካ ኣብ ልዕሊ ወጻእተኛታት ተጓዓዝቲ ጥቡቕ ናይ ጉዕዞ እገራታት ወይ መሊአን ዝኸልከለ ሃገራት ተጸንቢራ ኣላ። ኦሚክሮን ንፈለማ ዝተረኣየ 24 ሕዳር ኣብ ደቡብ አፍሪካ እዩ። ጃፓን ካብ ደቡብ አፍሪካ ንዝጓዓዙ ነበርቲ ናብ ጃፓን ዳግም ከይኣትዉ ካብ ሎማዓንቲ ሓሙስ ጀሚሩ ኣጊዳላ። ካልኦት ሃገራት እውን ዝተፈላለዩ ስጉምትታት ይወስዳ ኣለዋ። እዚ ከምዚ ኢሉ እናሃለወ ውድብ ጥዕና ዓለም መሊኦም ከይተኸተቡን ከም ሕማም ሽኮር ዝኣመሰሉ ሕዱር ሕማም ዘለዎም ሰባት ብዝለዓለ ናብ ዝመሓላለፈሎም ከባቢታት ከይጓዓዙ ምዒዱ ኣሎ። እቲ ውድብ ብምውሳኽ ብዓይኒ የብለይ ኣብ ልዕሊ ሃገራት ዝግበር እገራታት ኣብ ናብራን መነባብሮን ሰባት ከቢድ ጻውራ ካብ ምሕዳርን ላዕሊ እቲ ሕማም ኣብ ዓለም ከይጋፋሕ ዝከላኸል ኣይኮነን ኢሉ ኣሎ። ገብረ መድህንየ ካብዚ ካብ ሲልቨር ስፕሪንግ ሜሪላንድ። ዝቕጽል ጸብጻብና ከዓ ን10 ዓመታት ኣብዚ ኣብ ኣሜሪካ ብቐጻሊ እናካትዕ ዝርከብ ጉዳይ ምስዳድ ጥንሲ ዝምልከት ሰልፊ ትማል ረቡዕ ኣብዚ ኣብ ዋሽንግተን ዲሲ ኣብ ዝተኻየደሉ እዋን ላዕለዋይ ቤት ፍርዲ ኣሜሪካ ድማ ነቲ ተግባር ኣብ ዝቕይዱ ሕገ ግዝኣታት ዝተላዕለ ክትዓት ሰሚዑሎም። ሪፖርተርና ካርሊ ፐርሰን ንዘዳለወቶ ጸብጻብ ሳራ ፍስሓየ ሒዛቶላ።
እቶም ኣብ ኣፍደገ ላዕለዋይ ቤት ፍርዲ ዝተኣኻኸቡ ንመሰል ምንጻል ጥንሲ ኣብ ኣሜሪካ ዝቃወሙ ሰልፈኛታት ናብ ውሽጢ ክስማዕ ብዝኽእል ድምፆም ዓወቢሎም ይጭርሑ ነበሩ። ላዕለዋይ ቤት ፍርዲ ትማሊ ረቡዕ መብዛሕትኦም ነቲ ልዕሊ 15 ሳምንታት ዝኾኑ ድቂ ምንጻል ዝኸልከሉ ሕግታት ግዝኣት ሚሲሲፒ መርሚሩ እዩ። ኣብዚ እቲ ቀንዲ ሕቶ ዝኸውን ግን ኣካላት ፍትሒ ነቲ ኣብ 1973 ዝጸደቐ ሕገ መንግስታዊ መሰል ውሳነ ምንጻል ጥንሲ ሮ ቪ ዌይድ ክቕይርዎ ዶ ይኸውን ዝብል እዩ። ኣብቲ ሰልፊ ዝነበረት ካቲ ሬና ኣብዚ 10 ዓመታት እዚ እቲ ዝኸበደ ፈተና እዩ ንሕጊ ሮ ቪ ዌይድ ትብል። ሕጊ ግዝኣት ሚሲሲፒ ደቂ ኣንስትዮ ጥንሲ ንምንጻል ዝመርጻሉ ሰለዳ ግዜ ክቕንስ ዝገበረ እዩ። ማእኸል ምቁፅጻር ሕማማት ከም ዝሕብሮ ካብቶም ዝፍጸሙ ምንጻል ጥንሲ መብዛሕትኦም እቶም 92 ሚእታዊ ዝኾኑ ኣብ መፈለምታ 3 ሳምንታት ዕድመ እቲ ጥንሲ ዝፍጸሙ እዮም። እዚ ቅድሚ ሕጊ ክልከላ ሚሲሲፒ ምትግባሩ እዩ። ክሪስተን ኮርቤሎን ሳቫና ኣከርማንን ቤት ፍርዲ ምንጻል ጥንሲ ክኽልክል ካብቶም ዝደልዩ ወገናት እየን። ከምዚ ድማ ይብላ ምንጻል ጥንሲ ኣረመናዊ ተግባር እዩ ኢለ እየ ዝሓስብ። ዝኣረገ ተግባር እዩ። ንልዕሊ 50 ዓመታት ደቂ ኣንስትዮን ስድረአንን ክሃሲ ጸኒሑ እዩ እያ ዝበለት። ህይወት ሰብ ምድሓን ዓብዪ ጉዳይ እዩ ኢለ ይሓስብ። ካልእ ዝዕዘቦ ዘለኹ ግን ኣብ ዓለም ዝርከባ ሃገራት ዝተግበሮ ሓሳብ ንስዕብ ምህላውና እዩ እያ ዝበለት። ገሊኦም ርእቶታት ነቲ ኣባላት ፓርላማ ዘልዓልዎም ሓሳባት ዝድግፉ እዮም። We have the opportunity to end an extreme judicially imposed abortion regime. ከም ቻይናን ሰሜን ኮርያን ዝበላ ኣኽረርቲ ሃገራት ዝስዕብኦ ፍትሓውነት ዝጎደሎ ጥንሲ ናይ ምንጻል ስርዓት ጠጠው ክብል ናይ ምግባር ዕድል ኣለና። ኣሜሪካ ካብተን ጥንሲ ክቋረጻ ዘፍቀዳ 7 ሃገራት ሓንቲ እያ ኢሎም ነይሮም ኣባል ሪፐብሊካን ሰናተር ስቲቭ ዳኒስ። በቲ ካልእ ወገን ድማ ደቂ ኣንስትዮ ብዘይ መንገኛነት መንግስቲ ጥንሲ ናይ ምንጻል መሰል ክህልወን ይግባእ ዝብል መርገጽ ዝሓዙ ተሰለፍቲ እዮም ነይሮም። ኣንጻር ምንጻል ጥንሲ ዝግበር ዘሎ ጻዕሪ ልክዕ ፖለቲከኛታት ሰብነት ጓል ኣንስተይቲ ክቆጻጸሩ ከም ምፍታን እዩ። ፖለቲከኛታት ደቂ ሰባት ክረኽብዎም ንዝመርጽዎም ሕክምናዊ ኣገልግሎታት ክኸልክልዎም ከለዉ ማለት እዩ ዝበላ ወካሊት ዴሞክራሲያውያን ሎይስ ፍራንክሊን። ኣሊሰን ትርኩስ ዝተባሃለት ሰልፈኛ ድማ ከምዚ ትብል ኣነ እኳ ምንጻል ጥንሲ ጋጢሙኒ ይፈልጥን ሓደ መዓልቲ ግን ከድልየኒ ይኸውን። እዚ ድማ ብዛዕባ ፍትሒ ንምንጻል ጥንሲ እዩ ናጽነት ምንጻል ጥንሲ እዩ እያ ዝበለት። ጆ ባይደን ነቲ ዘሎ ሕጊ ደጊፎም እዮም። ኣነ ንሕጊ ሮ ቪ ዌይድ እየ ዝድግፍ ክንስዕቦ ዝግባእ ምኽንያታዊ መትከል ዝሓዘ ይመስለኒ ኢሎም። ተቃወምቲ ምንጻል ጥንሲ በቲ 6-3 ብዓቀባውያን ልዕልና ዝሓዘ ቤት ፍርዲ ነቲ ንነዊሕ እዋን ዝጸንሐ ትምኒታቶም ከም ዘዕውት ትጽቢት ይገብሩ። ኣብ እዋን እቲ ቃላዊ ክትዕ ዳኛ ሶንያ ሶቶማየር እቲ ቤት ፍርዲ ፖለቲካዊ ጽዕንቶ ከም ዘለዎ ተገይሩ ዝውሰድ እንተኾይኑ ሓደጋ ከብጽሕ ከም ዝኽእል ኣጠንቂቐን እየን። ንሕጊ ሚሲሲፒ ብምድጋፍ ካልኦት ግዝኣታት እውን ተመሳሳሊ ወሰንቲ ሕግታት ክስዕባ በር ዝኸፍት እዩ ዝበሉ ድማ ላዕለዋይ ዳኛ ጆን ሮበርትስ እዮም። እቲ ላዕለዋይ ቤት ፍርዲ ውሳንኡ ኣብ ዝቕጽል ዓመት ከፍልጥ እዩ። እዚ ትከታተልዎ ዘለኹም ካብዚ ካብ ዋሽንግተን ዲሲ ዝፍኖ ዘሎ ሬድዮ ድምፂ ኣሜሪካ እዩ። ናብ ስሩዕ መደብና መንእሰያት ክንሓልፍ ኢና። ናይ ሎሚ መደብ መንእሰያት ክልተ ክፍሊ ክህልዎ። እቲ ቀዳማይ ዝሓለፈ ዓመት ኣብ ኣክሱም ህይወት ማእት ሰላማውያን ዜጋታት ዝወሰደ ግፍዒ ምክንያት ብምግባር 40 መንእሰያት ዝተሳተፎ ስእላዊ ምርኢት ተካይዱ። ወኪልና ሙልጌታ ጽባሃ ናብ ኣክሱም ተጓዒዙ ነቲ ምርኢት ክዕዘብን ንገለ ካብቶም ተሳተፍቲ ከዘራረብን ክኢሉ ኣሎ። ናብ ሙልጌታ ካልፈኩም። ኣብ ላዕሊ ንጹሃን ሰባት ዝተፈጸመ ቅትለት፣ ጾታዊ መጥቃዕቲ፣ ንብረት ዘረፋን ዕንወትን ብተወሳኺ ድማ ቀጻል ተስፋ ዝገልጹ ላዕሊ 50 ስእልን ቅርጻ-ቅርጽን እዮም ኣብቲ ምርኢት ዝቐረቡ። ጽጋቡ በሪሁ ኣብቲ ምድላው ስራሕቲ ጥበብ ካብ ዘቐረቡ ሓደ እዩ። እቲ መድረኽ ንዝሓለፈ ሓደ ዓመት ብጥበብ ንምርኣይ ተተሊሙ ዝቐረበ ኢሉ መብዛሕትኦም ዝነበረ 8 ወርሒ ሙሉእ ዝነበረ ብዛዕባቶም ሓደጋታት ዝበጽሑ ዕንወታት፣ መቕተልቲ፣ ግፍዕታት፣ ዕንወት ንዕኡ ዝምልከት እዩ። ተወሰኑ ስራሕታት ከኣኒ ብዛዕባ ተራእዮም ዘለዉ ቃልስታት ንዓቶም ንምብዳህ ዝተገበሩ ቃልስታት እና ኣብ መጨረሻ ክንጎናጸፎም ዝጀመርና ዓወታትን ዝረኣናዮም ተስፋታትን እዮም። ብትሕዝቶም አንጻር ማለት እዩ ብቅዲ ዓይነት ርኢናዮም ተራኺ ዓይነት ቅዲ ዘለዎም ኣለዉ ወይ ከዓ ናሬቲቭ
ዓይነት ቅዲ ዘለዎም ኣለዉ ሓድሓዲኦም ከዓ ሓሳብ ተመርኮሱ እዮም ሓድሓዲኦም ከዓ ኢሞሽናሊ ወይ ከዓ ብስምዒት ዝኾነ መልክዑ ንክስምዐና ተገይሮም ዲዛይን ዝተገበሩ እዮም ዊንታና ብርሃነ ዝተባሃለት ኣብቲ መድረኽ ስእሊ ዘቕረበት ንእስቲ ብወገና ከምዚ ዓይነት መድረኽ ንዝሓለፈ ሓደ ዓመት ህዝቢ ትግራይ ዘሕለፎ ስቃይ ካብ ምርኣይ ብተወሳኺ መናእሰይ እውን ዓቕሞም ንከርእዩ ዝሕግዝ እዩ ብምባል ገሊፃ خزانه زال سرح خوا خزل أرخوا إكزيشن ملا يفريط يكون خسيليا سيليا تانيحة كأو عاد مترش ساعات إكزيشن هم للو سميع كوحي زي خيداي أنا سألني أتنكسات فليلة كأو تساتف مالك خزل غط على هم زعين إكزيشن كبرت له حسية سيلة كغربية كان هم زي العاوي ريشنس نورمال نورو عاد مشين شيء فكرت نورو نرناكس تعم عاوي صوت عيني ولا مناسي تعمي للتابع ጽጋብ ክልተ ስራሕቲ ኣብቲ መድረኽ ሒዙ ከም ዝቐረበ ገሊጹ እቲ ሓደ ወለዶታት ዝቀባበልዎ ውርሲ ሰናይ ዕድልን ፈተናታትን ብምርኣይ ንዘተ ዝእንግድ ኢሉ እቲ ካልኣይ ድማ ሓንቲ ጥንስቲ ስደተኛ ዝምልከት እዩ እዛ ጥንስቲ ብዙሕ ግዜ ጥንሳት በተለይ ካብ ምዕራብ ትግራይ ካብ ሑመራ ከባቢ ብእግረን ዝተሰደዳ ከምኡ ዓይነት ታሪክ ዘለውን ኣለዋ ኣብ መቐለ ኣብ ትምህርቲ ቤታት ኣብ ዝተፈላለዩ ከተማታት ንፈልጠን ናሃተን ታሪክ ዝምልከት እዩ ጠኒሰንስ ብእግረን ብዙሕ ኪሎሜትራት ተጓዒዘን ሕጂ ናሃተን ሓፂናዊ ዝኾነ ጥንካረ ዘርኢ ብሓፂን ዝሰርሐወሎ እቲ ከብዳ ከዓኒ ብድሽ ወኪለየ ዘለኹ ድሽ ሲግናል ዝእክብ እቲ ብጊባቦ ተክእየ ኣለኹ ብጊባቦ ዝተካእ ከሎ ከዓኒ ጊባቦ እንጀራ እዩ ዝደሊ ስለዚ ስታርቬሽን ኣሎ ማለት እዩ ባዶ ጊባቦ ማለት ስታርቭድ ዝኾነ ወይ ከዓ ዝጠመየ ከርስ ኣሎ ማለት እዩ ዝነበረን ስኢነን ካብኡ ከዓ ሓገዝ ዓለም ለኻዊ ሓገዝ ሰብኣዊ ሓገዝ ከይኣትውን ተዓፅዩ ስለ ዘሎ ኣብ ኢድ ሰብ ወዲቐን ኣለዋ ማለት እዩ እቲ ባዶ ጊባቦ ንሱ እዩ ዊንታና ድማ ብዛዕባ እቲ ዘቕረበቱ ስእልን ትገልጽ ና ትግራይ ሓገዝ ኣብ ንፅውዕሉ ግዜ ለኣና ዓለም ምንም ነገር ህምለያመና ምንም ምላሽ ህምለያመና ግን ደግሞ ብቕልጽሞም ብደሞም ገቢሮም ላውዚ ብርሃን ካብዚ ለለናይ ፀርመት ላውዚ ብርሃን ለውፅና ጀጋን ተጋድልቲ ከምለለዉ ተስፋ ለርእሲ እያ ከምዚ ዓይነት ምርኢይ ኣካል ስነዳ ታሪኺ ዝበለ ጽጋብ ተጠናኺሩ ድማ ክቐጽል ይግባእ ብምባል ገሊጹ ሓደጋታት ኣብ ምስናድ ጥራሕ ዘይኮነ ሕቶም ምልዓል ማሕበረሰባዊ ዝኾነ ለውጢ ንምምጻእ ንኣብነት ህዝቢ ሞቢላይዝ ጌርካ ዝኾነ ልምዓታዊ ዝኾነ ሞቢላይዜሽን ክድለ ከሎ ናይ ስነ ጥበብ ተርዓቢ ስለ ዝኾነ ብከምዚ ሰኣልያን ተወዲቦም ኣብ ዝኾነ ቴማ ወይ ከዓ ኣብ ዝኾነ ሓሳብ ዙርያ ዝተፈላለዩ ምልከታታት ዘለዎም ስራሕትታት እንድሕር ኣቕሪቦም ኣብቲ ህዝቢ ዳያሎግ ይፈጥሩ ምክክር ወይ ከዓ ተቓትብሎ ውይይት ይፈጥሩ ሓሳብ ይንሸራሸር ከሎ ከዓ መፍትሒ ይመጽእ ንጸገማት ዝኾነ መፍትሕታት እውን ይመጹ ኣብዚ መድረኽ ልዕሊ 40 መናእሰይ ስራሕቶም ኣቕሪቦም እዮም ንድምፂ ኣሜሪካ ሙልጌታ ጽባህ መቐለም ናፍቲ ካልኣይ ክንሓልፍ ኣብዚ ኣብ ከባቢና ከባቢ ዋሽንግተን ዲሲ ኣብ ዝቐረባ ብተወለድቲ ትግራይ 24 ሰዓታት ንትግራይ 24 hours for ትግራይ ብዝብል ሽም ብዝተጣየሸ ጉጅለ ኣቢሎም ዝተዳለወ ምርኢት ስነ ጥበበኛታት ዝተሳተፍዎን ኣታዊኻ ንህንፀት ትግራይ ዝውዕልን ውፅኢት ስርሖም ብምቕራብ ተኻፊሎም ኣለዉ ንሓደ ካብዚኦም ነባር ከባቢ ዋሽንግተን ዲሲ ዝኾነ መንእሰይ ሃፍቶም ካሳ ገብረ መድህና ዘራሪብዎ ኣሎ ናብኡ ከሕልፈኩም ላማ ናይ ቴሌ ኤግዚቢሽን ኣብ ርእሰ ህዝቢ ትግራይ ወጣይ በደል ተጀመረሉ መዓልቲ ሓደ ዓመት ኖቨምበር 4 ኣብ ርእሰ ህዝቢ ትግራይ ዝበፅሐ ግፍዒ በደሊ ንምስትዋስ ለኣክልቶም ተገበሩ ግፍዕታት ብተወሰነ መልክዑ ክንገልፆም ንኽእል ተባሂሉ ዝቐረበ ኤግዚቢሽን እዩ ነይሩ መዳለውቲ ናይ 24 hours for ትግራይ ዝበሃል ኣብዚ ቀረባ ግዜ ተመስረተ ናይ ተጋሩ ትግራይ ምህናት ተባሂሉ ትግራይ ድምፂ ንምዃን ተባሂሉ ተፈጠረ ግሩፕ እዩ እቶም 24 hours for ትግራይ ምሳና ምስ ወጣታት ኣርቲስታት ካልኦት ኣብዚ ከባቢ ነበርና ኣብ ካሊእ ስቴታት ለለለው ተጋሩ ተመኻኺርና ስእሊ ኤግዚቢሽን ኩሉ ብዓቕሙ ክሳተፍ ተገይሩ ዩፕላን ተገይሩ ተጀሚሩ ኩለና ተሓባቢርና እንደገና ኩሉ ነዓቕሙ ሰሪሑ ክነርእዮ ሞኪርና ኢና ብተኻለና ኣነ ካብኣቶም ሓደ ተሳታፊ ነይረ ብናይ ኢድ ስእሊ ብልተወሰነ መልክዑ ክገልፀሊ ዝኽእል ኢለ ዝሓሰብክዎም ስእልታት ክሬት ገይረ ብልካልክዎ ዓኺ ተሳቲፈ ምስኣቶም ማለት እዩ ክንደይ ስእሊ ኣቕሪብካ
أنا أو شدشت اللي قريبة مثلنا ورا مجيزي تقوي تتقيمة تحصار جيزي مثل النوارد قد مخابي لخالي فرطغاتي الناس الخو لزقاء جنيرة زوناي تقراي قصعي بدلي بسيحو تقراي في حكمنا عانيو تمرتبيتات عانيو تمهار كله تمرتبيت بعلو عانيو وكلنا جار مسرعفو خلقي تقراي لمهنات أو مسألة علامات بعضهم الكسات في كول جورم نور هنا يسألي صراحة أو نايتجراي لقونا برنامج اللي تلو زي كابي كوميونيتي ما حسد خوت يسألي صراحة هو شارتات غيره ملو أتايو تجراي هنتسكو على اللي بالغرق وحتى مسرت وعندنا كاتبونهم يجور لنرام كساو خزي كابي شوعة سألتات شارتات غيره ملو أتايو مهنتس تجرايكو على اللي لا فوق يتنيها كابتن زقرو كاين سئلت قالين ون يرئي رح حنتي ناي تقراي كارتا زحازت كاليتي دما حنتي أدى وولاديت زودا أسوون الله بقيمة استوصعوه صاونتون الله معرخ خندينتي لحسب كاي قلت لك لحسب لي كمثل الله بزعوانا تقراي لبس بدلات أو تقراي متى خناتات مئة إلى حسوت الله بالتوسنا ملكه ولا أنا حمزو أوشت إلى الله سمعت كل ملو جري يقلصه بالتوسنا ملكه يقلصه المكرخو لمثال إذا ناي تقراي كارتا لحظت أو تقراي أو كواتل عتياتي كل نجار تعاتي وحمزو علم متفولتو جهود لغنا بنريونا لنسمعو نجارات تقراي بطلعتي تخليوا بزو حايلي حزب تقراي لقافو بدلات أو كواتل عيخونا كل نجار تخليلو بتسرح بلغنا تنيك لكقطع لكتأثير نورحتي لطوري ماي لستالي ولو كومنيكيت تجاوبير لعلم عالم كبيت سماع دمتهم كان سمع تعني بزح جزء خوينا مانيو ولبيتات قلت اللي لخالي لأي حاسويو يقول خوينا جن هم بالطريقات تقرأي وكواتياب عالم كاو آلات وطعي خالي منهم عينة حاجات كي جوار الله كلنا جرسي إنا نهاليت حزب تقرأي جن بحضراتي بصنعاتي شكاو دلالنا يو جزء سربايف جيرونيو أخالي تسألي نايزن ودو نايزن ولادي رئيسان خزان آويات لدورة اللوسيلي بسو سرح لخونة تنيت أوزخ ترى حديث لزمن نجي كقاتني الخليج الضيو وكنقبول لخيودنا نجر أو هم زعينة أجل موضوعهم كقلت اللي لخيود حتى لخونة من عالم لخ ميدياتات لتقالتوا سئلتات يوم يوم بسئل درجة بفيديو درجة رأنا يوم ثم لبط حدثات نايزا سئلين سم لها هو unforgettable and unforgivable إلى سيما يا كرس عليه البدل يكر لي بهال بدل الشريحية ما نقدم ولادي أمريت عبدهم منهم عينت ناي بوليتيكا متواق لي ولهم نصف تقراوي بالقانون وتمسوا أي أولي ملكتهم نجر بطلائي لترشنوا ولتقتلوا ولادي هم تقراوي حاسوت اللهم عزم هتعاونتي عاوزين صح بتوصرح بركي مؤمنهم لغير ليتسعني كاو هزوهم مدرع عبدهم للوهم كل توريرو والأوخت والخولشينهم لوزين وصحهم إذن ولاديت أمريت عدن أمربتن طلعتي حايلتات بكاني بعال جزاني صاونت قولعوا وقدمين مسترشنوا لمطعوا وسميتي يزي نايزن ولاديت جئن نوعات نايزن ولاديت جئن حزن كل جزء ذات اللي تلقوا وش أي سلال نخاني تجل تلا إلى الحسوق وناي تجل تجري بدأت كرس عليك بقى كرس عن سلال يقولوا إلى جسد شريحيو رأينا من تاي شريحك في اللد لتاريخ في الناد سلال الله إلى سلال عمني نقطع الولدو التجاور الجسدي كيرس على بلخ على القوة تجل تلا بلخ الدجان إشتى نجارة أو رأسه في تجري لذات حياة ضغطري لجمة بدل بحنت فعلي كتنا حدا يخوني لي شرح يعني أنا أخذ لا غيره يغني لي كتكتاتلو صنحهم حد عمد زغبره ግጭት ትግራይ ምክንያት በመግባር ከ4 ክሳብ 7 ሕዳር 2021 ኣብዚ ኣብ ከባቢና ዋሽንግተን ዲሲ ተጋሩ ዘካየድዎ ናይ ስእሊ ኤግዚቢሽን ወይ ከዓ ምርኢት ነይሩ ንሃፍቶም ካሳ ብዛዕባ ናይ ምሳኣል ሞዩኡን ካልኦት ተኣሳሰርቲ ነጥብታቱን ሓቲትና ያለና ኣብ ዝቕፅል መደብና ክቐርብ እዩ በዝምባር ናይ ሎሚ ሓሙስ ሓፈሻዊ ምድላዋትና ፈጺምና ኣለና ክትከታተልዎ ዝጸናሕኩም
ب22 ب25 ب31 متر باند ከምኡውን ሬድዮ ብቴሌቪዥን ከዓ ብኢትዮሳት ኣብ ፌስቡክን ዩቲዩብን ዝመሓላለፍ እዩ መደባትና ቀጥታ ፈንወና ማለት እንተምሊጥኩም ናብ tigrinya.news.com ኣትኩም ክትከታተልዎ ትኽእሉ ወይ እውን ኣብ ፌስቡክን ዩቲዩብን እውን ከይድኩም ተመሊስኩም ክትሰምዕዎ ትኽእሉ ኢኹም በዚ እምበኣርና ኢሎም ሓፈሻዊ ምድላዋትና ፈፂምና ኣለና ምሳኹም ሓቢረኩም ዘምሰኹ ምኒ ኣፈወርቂኤ ኣብ ናይ ፅባሕ ዓርቢ ምድላዋትና ክሳብ ንረኽበኩም ምስ ኩሎም መሳርሕተይ ሰላም ለይቲ ተሓንሕደሩ